بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع والعمل الصالح، وأن يصلحنا ويصلح نياتنا، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ረበል ዓለሚን ወፊቑና ትሕዝቶ ካብ ናይ ሪያድ ሳሊሒን፣ ኣሓዲት ናይ ነቢይና ሙሓመድ ዓለይሂ ሰላቱ ወሰላም፣ ከምኡ እውን ኣያት ናይ ቁርኣን እናረኣና ዝጀመርናዮ ምስ ሸኽ ኑር ሑሴን፣ ሎሚ እውን ኣብኡ ክንቅጽል ኢና። መጀመርያ ሸኽ ኑር ሑሴን፣ እንቋዕ ደሓን መጻኹም። እንቋዕ ደሓን መጻኹም ጸናሕኩም ወልሙሻሂዲን፣ ወጀዛከላህ ኸይር፣ ባረከላህ ፊኩም። ባረከላህ ፊክ ሸኽ ኑር ሑሴን። ኣልሓምዱሊላህ፣ ካብቲ ኢማም ነወዊ ዝጀመርዎ ክታብ ካብኡ ኢና ጀሚርና። ብዛዕባ ናይ ኢኽላስ ዝምልከት። ጠብዓን ኢኽላስ ንጀና ስለ ዘብጽሕ እውን ኢማም ነወዊ ማሻኣላህ ካብቲ ፍቅህ ናቶም ብባቡል ኢኽላስ ጀሚሮም ባብ ድኹሉል ጀና ገይሮም ብናይ ጀና ወዲኦሞ ማለት እዮም። ንጀና ደእትወካ ስኒ እዛ ኢኽላስ እያ። ኢኽላስ ድማኒ፣ ንያ ድማኒ ብዙሕ መንገድታት እዩ ዘለዎ። ከምቲ ብቐዳማይ እውን ዝዘከርናዮ ኣያት ረቡና ዓዘ ወጀል ወለዚና ጃሃዱ ፊና ኢሉ ለነህድየነሁም ስቡለና። መንገዲ ናይ ኸይር፣ መንገዲ ናይ ዓመሉ ሳልሕ ሲ ረብል ዓለሚን እዚኣ ጥራሕ ኣይበለናን፣ ብዙሕ እዩ ከፊቱልና ደሎ። ንኹለን ኣብዋብ ናይ ሰደቃ ድዩ፣ ናይ ዘረባ ድዩ፣ ናይ ኸይር ድዩ፣ ምስ ጎረቤት ትገብሮ ርክብ ድዩ፣ ምስ ብጾትካ ትገብሮ ኩሉ እዚ ኣዕማል እዚ ግን እታ መእሰሪት ቁልፊ ግን ኢኽላስ እያ። ንመን ኢልካ ኢኻ ትሰርሖ ዘለኻ ትብል ኣብዛ ናይ ንያ ኣብኡ ኢና ጀሚርና ዘለና። ከም መእተዊ እሞኒ ገለ ክትህበና ብድሕሪኡ እተን ተሪፈን ዘለዋ ኣሓዲስ እውን ክንርኢ ኢና። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا እዚ ናይ ኢኽላስ ጉዳይ ሓደ ሰብ እዚ ኢሎም መምዘኒ ናይ ዲን ናይ ውሽጢ ናይ ቀልብና هو ኢኽላስ እዩ። መምዘኒ ናይ ደገኸ ናይ ዒባዳ ካርጅ ናይ ደገ ዝኾነ ሚዛን ከዓ እንታይ እዩ? ሙታባዓ። ሙታባዓ ረሱል ሰለላሁ ዐለይሂ ወሰለም ኢሎም። እዚኣ ክንፈልጥ ኣለና። ያ ሰላም። መምዘኒ ናይ ኢማንና ኢኽላስ እዩ። ኩላማ ሓደ ሰብ ኣስለን ኢማኑ እንዳወሰኸ ኮይኑ ኣብቲ ኢኽላስ እናተለዘዘ እዩ ዝኸይድ። ያ ሰላም። ኢኽላስ ጣዕሚ ኣለዎ። ጣዕሚ እንዳጣዕመ እንዳጣዕመ። ወላሂ መኽሉቕ ሲ ወላ ሓንቲ እቲ ናእዳን እቲ ጸርፍን ወላ ሓንቲ ቅጭጭ ኣይብሎን። ምኽንያቱ ናይ ሊላህ ሰብ ስለ ዝኾነ። ወላ ሓንቲ ነዛ ነብሱ ገንዘቡን ህይወቱን ግዜኡን ንረቢ ስለ ዝሃበ ወላ ሓንቲ ብዛይ ደገ ዝግበር ነገር ሲ ቅጭጭ ኣይብሎን። እዚ ሳክት ኣይኮነን፣ ኢማን ይሓተካ። ዳሕራይ ንሕና ኩሉ ግዜ ናይ ነብስና ኢና ክንፈልጥ ዘለና እምበር ሓደ ፉላን ሲ ኢኽላስ ኣለዎን የብሉን እዚ ናይ ቀልቢ ነገር ምዝራብ ኸጠር እዩ። እዚ ሙኽሊስ ኣይኮነን ምርኣዩ፣ እዚ ክረአ ደልዩ እዩ፣ እዚ ክስማዕ ደልዩ ኣይበሃልን እዩ። ምኽንያቱ ሓንሳብ እንታይ ይበሃል ሓደ ምነ ሰለፍ ኢሎም፣ ዓስሪ ድያ ዙሁሪ ነይራ ሓደ መፅዩ ሲ፣ በይነ ኣዛን ኣብ መንጎ ኣዛንን ኣብ መንጎ ኢቃማን ዘሎ ሱና ሰጊዱ ሲ ዱዓ ገብር ፊፍ ፊፍ ይብል ነይሩ እንዳበኸየ። ሕጂ እንታይ ይብል ሓደ ካብቶም ዑላማ ዝነበረ እዩ። ክበኪ ሰሚዕዎ ዱዓ እንዳገበረ፣ ቧ፣ እዚኣ ሲ ኢኽላስ ናይ ብሓቂ ተትኸውን ሲ ያ ኣላህ። ለይቲ ምገበሩ፣ ኢኽላስ ተትህልዎስ ለይቲ ምገበራ ኢሉ፣ ሰብ ዘይብሉ ምገበራ ኢሉ። ወላሂ እንታይ ኢሉ እዚ ሳልሕ እዚ፣ እዚ ዓለም እዚ፣ ወላሂ በዚ ኣብ ልበይ ንያ ዝገበርክዋ ከምዚኣ ኢለ ንሓወይ ኣይተዛረበን እኮ። ኣይዋ። ጥራሕ ብሓሳብ እዩ ደሎ። ብሓሳብ እዩ ደሎ። ያ ኣላህ። حرمت 6 شهور قيام الليل ኢሉ። ያ ኣላህ። 6 ወርሒ ክትስእ ኣይከኣለን። ክትስእ ኣይከኣልኩም። ረቢ ሓሪሙኒ በዛ ዝበልክዋ ዘንቢ። ኣነ ተፈሊጣትኒ ኢሉ። እሳ ምዃና እታ ዘንቢ። ምኽንያቱ እሶም እቲ ዘንቢ ናቶም ቀሊል ስለ ዝኾነ ኣበይ ኣታ ረቢ ዝሓርሞም ዝኽልክሎም ወይ ዕቃብ ዘምጻሎም ቀልጢፎም እዮም ዝፈልጥዋ። ስብሓንላህ። ሕጂ ኻላስ 6 ሽሁር ሲ ዝኾነ ሙስተሒል ኣተስኡኒ ተበልኩ፣ ክትስእ ተበልኩ፣ ቀልጢፈ ተተሳእኩ፣ ተደቀስኩ። 6 ሽሁር حرمت من القيام الليل በዚኣ ጥራይ። ጥንቃቐ የድሊ። ጥንቃቐ የድሊ። ዱዓ ገብረሉ ጀሚረ። ረቢ ኣነ እንታይ ኣፍሊጡኒ፣ ናተይ ኣፍልጠኒ። ድሕሪ ክንደይ ረቢ ስብሓነ ወተዓላ ኻላስ ድሕሪ 6 ሽሁር እቲኣ ተኣሽሙ ተወፊቑ፣ ቅያመ ሌል ተወፊቑ። ስለዚ ሕጂ እዚ ኣደብ የድልየና። ናይ ሰብሲ ናይ ውሽጢ ነገር፣ እዚ ሙኽሊስ ኣይኮነን፣ እዚ ምርኣይ እዩ፣ እዚ ተቕዋ የብሉን፣ እዚ ንየቱ ሕማቕ እዩ፣ እዚ ገለ ኣለዎ ብሓንጎሉ፣ እዚ እኮ ሙእሚን ኣይኮነን። ወላሂ ያ ኣኺ። ያኒ እዚ ሙናፍቕ እዩ። እዚታት ዝፈልጦ የለን። ሙናፍቕ ኣስለን ሰሓባ ይፈልጥዎ ኣይነበሩን። ኢላ ረሱል እዩ። ረሱል ከማን ረቢ ዋሒ ስለ ደውረደሉ እምበር ኣይፈልጦን እዩ። ከመይ ኢልካ ኢኻ እስኻ እዚ ሙናፍቕ እዩ፣ እዚ ገለ ክትብል? ፈዚ ኣደብ እዩ፣ ናይ ቀልቢ ነገር ምዝራብ ኣደብ የድልየና። መራ ኣደብ የድልየና። እዚ ጉዳይ ተነቃፋይ። ኣይዋ፣ ምኽንያቱ እታ ንያ፣ ንሕና ኢና ንያ ክንገብር ንጽዕር እምበር፣ ንሰብ ንያ ኣለካን የብልካን ክንብል፣ እዚ ጸገም እዩ። እዚ ክትፈርድ ሰዓብ እዩ። ሳሕ፣ ሳሕ። ፍዕለን እንታይ እዩ ደሎ፣ ወዲ ሰብ ከምዛ ዝበልካያ፣ እገለ እኽላስ ኣለዎ ድዩ፣ እገለ እኽላስ የብሉን ኢልና ኣይንዛረብን ኢና። ንሕና እቲ ግደ ናትና እንታይ እዩ እንተ ደኣ ተባሂሉ፣ ከመይ ኢልካ ንሰብ እኽላስ ክገብር ከም ደለዎ፣ ኣዕማል ናትና ኩላትና ምስ ነፍስና ሓዊስና ማለት እዩ፣ ናብ ረቢ ጥራሕ ክኸውን ኣለዎ ኢልካ ምዝኽኻር እምበር፣ በዓል እገለ ስኡሎም እዚኦም ሙናፍቂን እዮም እብለካ። በዓል እገለ ከምዚኦም፣ እዚኣ ኸጠር እያ። ምኽንያቱ ረብል ዓለሚን ናቱ ስራሕ ኣባላሸዮ፣ ናትካ ኣባላሸዮ ኣለኹ፣ ናቱ ተቐቢሎ ኣለኹ እብለካ። ረብል ዓለሚን ኣብ ኢዱ እዩ ደሎ። ወሊዛሊክ፣ ኩሉ ነገራት ኣደብ የድልዮ ማለት እዩ። ሓታ ትሕትና ኣላ የድልዮ ሓደ ፍዕለን። በኒ እስራኤል ረሱል ሰለላሁ ዐለይሂ ወሰለም ዝበልዋ፣ ፊ መን ካነ ቀብለኩም ኢሎም። ካነ ኣኸዋን ኣሕዋት ነይሮም። እቲ ሓደ መሻኣላህ ካብ ብንእሽትኡ ኣብ ኸይር። ኣብ ኸይር፣ ኣብ ጣዓ፣ ኣብ ዒባዳ። እቲ ሓደ ኸኣ ካን ዩስሪፍ ዓላ ነፍሲሂ። ኣብ ዘንቢ። ኣብ ዘንብታት ልዕጠጥ ነይሩ። ሕጂ ኩሉ ግዜ እቲ ብኸይር ዘሎ፣ ነዚ ብዘንቢ ድልዕጠጥ ዘሎ ኩሉ ግዜ ክምዕዶ መጽእ። ኣንታ ክሳብ ሕጂ ወዳእካን፣ ረቢ ወዳኣልካን፣ ኣንታ ክሳብ ሕጂ ኣለኻ፣ ኣንታ ኣይኣርገልካን ክሳብ ሕጂ እንዳበለ ሓንቲ መዓልቲ እንታይ ኢልዎ? ወላሂ እስኻ እኮ፣ ወላሂ ለን የቕፊረ ላሁ ለክ ኢልዎ። ያ ኣላህ። ወላሂ ረብስ እስኻ ኣይቅፍረልካን ኢልዎ። ኣይቅፍረልካን። ወላሂ ለን የድኹለከ ጀና። ያ ኣላህ። ኣብ ካልእ ርዋያ ኸኣ፣ ወላሂ ንኻ እኮ ረቢ ናር ከእትወካ እዩ። ያ ኣላህ። ፈረቢ ስብሓንላህ፣ መን ለዚ የተኣላ ዓለይ? እንታይ ደሚኑ እዩ? ኣይዋ። ሰብሲ ራሕማ፣ እቲ ራሕማ ኣብ ኢደይ ደሎሲ እንታይ ደሚኑ እዩ ከምኡ ኢሉ ዝምሕል? ናር ከእትወካ እዩ፣ ጀና ይእትወካን እዩ፣ ወላ ይቕፍረልካን እዩ ዝብሎ። በል ኢልዎ፣ ለቀድ ኣሕበጥቱ ዓመለክ ወኣድኸልቱሁ ጀና። ያ ኣላህ። ናትካ ኩሉ ዝገበርካዮ ብሰንኪ እዚኣ ከሲራ ኢሎም። ሓታ እዚኣ ሓዲስ ክሰምዑ ከለዉ፣ ኣቡ ሁረይራ ክብል ከሎ፣ ከሊማ ከሊማ ኣፍሰደት ዱንያሁ ወኣኺረቱ። ነዓም። ኣዱንያን ወኣኺራቱን ፋሕ ኣቢላቱ። ያ ኣላህ። ሓንቲ ከሊማ። ሕጂ ኣደብ ንገብር ኣለና። ክትዛረብ ከለኻስ እንታይ ኢኻ ትዛረብ ክትፈልጥ ኣለካ። እኽላስ ዘለዎ ኣብ ናይ ረቢ ነገር ክንዛረብ የብልናን። ኣብ ናይ ቀልቢ ነገር ንሕና ጥራይ ክንዕልም፣ ከምዚ እንተገበርና ዶ ሓይሽ፣ ከምዚ ንግበር፣ ንተዓወን ኣብ ኸይር፣ እኽላስ ይሃልወና፣ ናይ እኽላስ ጽቡቕ ምዃኑ ዝረሳዕናዮ ክንዝክሮ ተደይኮይኑ። ላኪን ከምዚ ጌርካ ንሓደ ሰብ ስቕ ኢልካ እትሃማት ክትገብር እዚ ኽጡር ኣለዎ። ሓደገኛ እዩ። ፍዕለን፣ ፍዕለን። ኩላ ግዜ ኣሕያነን ከምዚ ብቐዳማይ እውን ዘኪርካያ ዝነበርካ ሓዲስ፣ ሰባት ኣብ ኣርባዕተ እዮም፣ ኣዱንያ ሊኣርባዕ ዝበልዎ ኣሎ። ሓደ ሓደ ግዜ ከይሰራሕካ እንከለኻ ረብል ዓለሚን ብሰንኪ እቲ ጽቡቕ ንያኻ፣ ብሰንኪ እቲ ጽቡቕ ድልየትካ ረብል ዓለሚን ያዕኒ ደይሰራሕካዮ እውን ይህበካ። ወሊዛሊክ ሓዲስ ኢማም ነወዊ ኣስፊሮማ ደለው፣ ኣለዚ ረዋሁ ልቡኻሪ፣ ኢማም ሰይድና ኣነስ ካብ ረሱል ዓለይሂ ሰላቱ ወሰላም ዘመሓላልፍዋ፣ ነቢ ዓለይሂ ሰላቱ ወሰላም ቀዝወት ተቡክ ከይዶም። ተቡክ ካብ መዲና ነዊሕ እዩ ጉዕዞ ደለዎ። ሓታ ቀዝዋ ተባሂላ እምበር ከማን ረሱል ስለ ዝነበርዋ፣ እዚ ኩሉ ጉዕዞታት ከይዶም ኣይተዋግኡን እኮኒ። ናይ ወርሒ እያ እኮ፣ ናይ ወርሒ። መንገዲ ወርሒ በጺሖም መጺኦም፣ ያዕኒ ድኻም እዩ ነይሩ። ኣብታ ግዜ እቲኣ ክንደይ ሙናፊቂን ዝነበሩ፣ ክንደይ ኣጻርያ ጥራሕ እታ ቀዝዋ እቲኣ ማለት እዩ። ላኪን ካብቲ ዝገርም ነቢይና ሙሓመድ ዓለይሂ ሰላቱ ወሰላም እንታይ ኢሎም? ኢነ ቢልመዲነቲ ለሪጃል ኢሎም። ሰባት ኣለዉ ኣብ መዲና ስኒ ኮፍ ድበሉ፣ ደይመጹ ምሳና። ማ ሰለክና ሽዕበን፣ ዝኾነ ይኹን ስንጭሮታት፣ እዚ ሩባታት ድወረድናዮ፣ ወላ ዋድየን ኢላ ወሁም መዓና፣ ምሳና ስኒ ብኣጅሪ። ሕጂ ዝኸደ ዝተጓዓዘ መንገዲ ወርሒ ከይዱስ መንገዲ ወርሒ ዝተመለሰ ስኒ ምሳና ኣጅሪ እዮም ኢሎም፣ ሓበሰሁም ኣልዑዙር ኢሎም። ሕጂ እዚኣ ዓባይ ሓዲስ እያ። ንዚኣ እውን ብዙሕ ትንታኔ እውን የድልያ እዩ። ፍዕለን እዚ ሕጂ ሹፍ እቲ ጽቡቕ ትምኒት፣ እቲ ጽቡቕ ተኣሽሙ ንያ ምግባር ክሳብ ክንደይ ኣጅሪ። ሕጂ እታ ዝነበልካያ ቀዝዋ ናይ ረሱል ተቡክ ዝኸድዋ፣ ቀዝወት ተቡክ ትበሃል፣ ሓታ ሱራ ካምል ወሪዳ፣ እቶም ሙናፊቂን ተፈዲሖም። ኩላ ኣብኣ ዝነበረት ፈዲሓ ብጣዕሚ ዓብይ ነገር እዩ ነይሩ ኸዓ። ሽዑ ኸዓ ኣወል ሃሩር ነይሩ። ናይ መዲና ዝሩፍ ነይሩ። መራ ክስታይ ዘራእቶም ድማ ዘራእቶም ሽዑ ዝበስለሉ፣ እቲ ተምሪ ዝወፅሉ፣ ኩሉ ብትላእ ነይራ። ላኪን ገሊኦም ነይሮም፣ ያኒ ብሰንኪ ዑዙር ብሕማም ድዮም፣ ብሽግር ድዮም፣ ወይ ከዓ ገለ ክእለት የብሎም፣ ናብ ረሱል ሓንቲ የብለይን፣ ስንቂ የብለይን ኢሉ ዝመለሰሎም። ተፊዱ ኣዕዩኑሁም ሚነ ድሙዕ፣ እንዳበኸዩ። ኸላስ፣ እዚታት ሕጂ እዚ ንያናቶም እንታይ ኢሎም ረሱል? ብንያናቶም ምሳና ኣለዉ። ሹፍ፣ እቲ ጽቡቕ ንያ ርኤ። ምስ ረሱል ዘይከድኩ ኢሎም ሓዚኖም። ምስ ረሱል ድሕሪኦም ክተርፉ ሓዚኖም። ኩሉ እቲ ዝገበርዎ፣ ዝተዓብዎ ወርሒ ኸውን ልክዕ ምስኦም ኣብ ኣጅር ምሳና ኣለዉ ኢሎም። ማ ሰለክና ሽዕበን ወላ ዋድየን ኢላ ሻረኩኩም ፊል ኣጅር፣ ኢላ ካኑ መዓና ፊል ኣጅር። ሹፍ እዚ ደረጃ እዚ። ሕጂ ብኸምኡ ምኽንያት እዩ ሓደ ወዲ ሰብሲ ንያናቱ ኩሉ ግዜ ጽቡቕ ክኸውን ኣለዎ። ወላሂ ረቢ ተትበኒ ጁባእ ምበልኩ ነይረ። ከምዚ ተትኸውን፣ ረሱል ሰለላሁ ዐለይሂ ወሰለም ከምኡ ዓሊሞምና፣ ቅድዋ ናትና እንድዮም። ወላሂ ጀበል ኡሑድ፣ ረቢ ወርቂ ተትገብረለይ፣ ሓንቲ ለይቲ ከማን ኣይምሕደርክዎን ነይረ ኢሎም። ኣላሁ ኣክበር። እንታይ ኢሎም? ከምዚ፣ ከምዚ፣ ከምዚ ክብል ሙሉእ መዓልቲ ክህብ ውዒለ፣ ሓንቲ ለይቲ ምሳይ ሓደረን ኢሎም። እዚ እቲ ንያ ናቶም። ክንድኡ ከዓ ረቢ ህበካ እዩ። ላኪን ሓደ ሰብ ድሕር ኣነ ተትህልወኒ፣ ምሽ ክህልዎ፣ ንድሕር ክስደቕ ርእይዎ ሰብ፣ እንታይ ኻ ክንድዚ ትህብ? እንታይ ገድሽካ? ገለ፣ ላ፣ ብልዓክስ፣ ይዓጽው ነቲ ኸይር። ወየምናዑነ ልማዑን ኮይኑ። ወየምናዑነ ልማዑን። እዚ ሽግር ኣሎ። ስለዚስ ወላሂ እቲ ንያ ናትና ጽቡቕ ምዃን፣ ክንደይ ሓንሳብ ሓንሳብ ወላሂ ብገለ ሽግር ድዩ ወይ ብሕማም ድዩ ወይ ብገለ ኩነታት ድዩ፣ ድሕር ካብቲ ስራሕ ጠጠው ኢልካ፣ ረቢ ሙሉእ ኣጅሪ እዩ ዝሓስበልካ። ሙሉእ ኣጅሪ። ረቢ ከሪም እዩ። ፈብጀረድ እታ ንያ ናትና ከመይ ኢላ ንያ ሳሊሓ ትኸውን? የስልሕ ንያትና ኢልና ዱዓ ክንገብር ኣለና። ጠብዓን ሓታ ዱዓ ኣሎ፣ ኣስልሕ ንያትና ወዙርያትና ዝብል ኣሎ፣ ብዙሕ ነገር ኣሎ። እዚታት ክነብል ኣለና፣ እዚ ዱዓ ክነብዝሕ ኣለና። ተውፊቕ ናይ ረቢ እዩ፣ ኩሉ ኣብ ኢድ ናይ ረቢ እዩ። ስብሓንላህ። እስኻ ጥራሕ ደኣ እታ ንያ ግበራ እምበሪ፣ እቲ ተበግሶ እውን፣ እቲ ናይ ስራሕ እውን፣ ብዓይነይ ዘይረኣኽዎ፣ ኣብቲ መዓልኡ ዘይወዓለ እውን ክትብል የብልካን። ንስኻ ትሰርሕ፣ ትዘርእ ማለት እዩ። ብድሕሪኡ እቲ ኣጅሩ ድማ ካብ ረቢ ኢኻ ትጽበ። ወሊዛሊክ ምስዚ ንብሎ ዘለና ሓዲስ ኣቢ የዚድ እብኒ ማዓን ረዲየላሁ ዓንሁ ምስ ኣቦኡ ተሰሓሒቦም ናብ ረሱል ክሳብ በጺሖም ማለት እዮም። ንሱ እንታይ እዩ ደልዩ? ሰደቃ እዩ ደልዩ። ሰደቃ ደልዩ ንሓደ ሂብዎ ኣብታ መስጊድ ኣቐሚጥዋ። እንተ ደኣ መጺኡ ሓደ ዝኾነ ሰብ ስኒ ዝደሊ ሰብ፣ ሙሕታጅ ዝኾነ ሃበለይ ኢልዎ። ተሃበ ንመን ሂብዎ? ንወዱ ሂብዎ። ሕጂ ንወዱ ምስ ሃቦ፣ ጠብዓን ማ እያካ ኣረድቱ ኢልዎ። ኣነ ክህብ ከለኹ ንዓኻ ኢለ ኣይኮንኩን ሂበዮ። ስለዚ ንሰደቃ ኢለ እየ ኢልዎ። እሞ ኣነ ድማ ሙሕታጅ ጸኒሑ ድማ ወሲደየን እየ ኢሉ። እሞ እንታይ ደኣ ንግበር? ናብ ረሱል እስከ ንኺድ። ረሱል እንታይ ይህቡና? ምስ በሉ ናብ ረሱል ዓለይሂ ሰላቱ ወሰላም ምስ ከዱ እንታይ ኢሎሞ? ለካ ማ ነወይታ ያ የዚድ ወለካ ማ ኣኸዝታ ያ መዓን ኢሎሞ ማለት እዮም። ሕጂ እንታይ እዩ ደሎ? ኣሕያነን ስኒ እቲ ስራሕ ምሽ ትሰርሖ ንስኻ ስራሓይ ጥራሕ ኩን ኢኻ። እቲ ውፅኢቱ ወላ እኮ ካሊእ ኮይኑ ተተረኣየካ ኣብ ቅድሚ ረቢ ግን ኣሎ። ኢዘን እታ ንያ ምዕራይ ስኒ ኣገዳሲት እያ ማለት እዩ። ፍዕለን እዚኣ ሕጂ ምንታይ ሓታ ኣብ ምንታይ ይእትወና እዚ ዘረባ እዚ መሲልካ? ሓንሳብ ሓንሳብ ኣሎ እስኻ ሓደ ሰብ ለሚኑ ሽግሩ ገሊጹልካ። ኣነ ከምዚ ኣለኒ፣ ቆልዑ ኣለውኒ፣ ከምዚ ሽግረይ፣ ያዕኒ ስራሕ የብለይን፣ ኣቦይ ሕሙም እዩ፣ ከምዚ ከምዚ ኪላ ድሕጸብ ቆልዑ፣ ኣብ ምማ ሸፊቑካ በቲ ዘረባ ናቱ ማለት እዩ። እስኻ ሕጂ ሂብካዮ። ሂብካዮ። በዛ ዝሰማዕካዮ። በታ ዝሰማዕካዮ። ሕጂ ድሕር ንሱ ከምኡ ዘይኮነ፣ ወላ ሃፍታም ይኹን፣ ኣይትወካን እዩ እዚ። እታ ንያ ናትካ ሸፊቑካ፣ እታ ኣጅር ናትካ ክትበጺሓ፣ ክትበጺሓ። ገለ ሰብ ኣሎ፣ ላላ፣ ክነጻሪ ኣለና። ክኸደ እስከ ደድሕሪኡ ክኸይድ እዩ፣ ሃፍታም ድዩ፣ ዘየድልየና እኒ፣ ከምኡ የለን ያ ጀማዓ ምስልምና። ሓታ መን እዩ? ዓብዱላህ ብን ዑመር እዩ። ተቕሪበን ኩላማ ባርያ ይገዝእ። ድሕር ኣሽሃዱ ኣን ላ ኢላሃ ኢላላህ፣ ኣሽሃዱ ኣነ ሙሓመድ ረሱሉላህ ኢሉ ኣስሊሙ ናጻ ይብሎ። ገለ ተኢሉ ናጻ ብሎ። ሕጂ ገሊኦም ኢሎሞ፣ ኣንታ ዓብዱላህ ኢሎሞ፣ ይቕሽሹኻ ኣለዉ። ኣስልምና ኣትየቱ ናጻ ትብሎም፣ ባቲ ከይዶም ከኣ ኣብቲ ነበርዎ ምለሱ ኣለዉ። መን ኸዳዓና ቢልኢስላም ኸዳዕና ኣለዉ። እዚ ነፍሲ እዩ ዝቕሽሽ ዘሎ እምበር፣ ንሕና ክዳዕ ኣይኮነን፣ ንሕና ሊላህ ኢና። ኻላስ ኣነ ሊላህ እታ ንያ ናተይ ኣይትጎድልን እያ። እታ ኣጅር ናተይ። ሕጂ ግን ንሕና ከዓ ከምኡ ሓደ ሰብ ሰበይቲ ተርኢናያ ወላ የቲም ተርኢናዮ ቆልዓ ተርኢናዮ ኢልና ንስደቕ። ላ ክነፃሪ ኣለና። ምሽ ሓዲስ ኣላ ሓንሳብ ሓደ ተሰዲቑ على القني. ቀኒ ሃፍታም። نعم. እቲ ሓደ ለይቲ ጸልማት እዩ ነይሩ። نعم. እቲ ሓደ ተሰዲቑ على الزانية. ኣና ዛንያ። نعم. ወሓደ ተሰዲቑ ሓደ سارق. ሳርቅ። نعم. ላኪን ረቢ ኣጅርናቱ ኣየበሎን። نعم. ኣየጉደለሉን። نعم. لعل እቲ ብዚና ዝነበረ ካብ ዒፋ ትገብር። ዒፋ ትጸፍፍ፣ نعم. ትጸፍፍ፣ እወ። ተውባ ትብል። ተውባ ትብል። እቲ ቀኒ ከዓ ይዕተብር ደይህብ ምክን ዝነበረ ይህብ ይብል። ምሃብ ትሰርቕ ይለምድ። ነበር ከዓ ስርቂ ምክን ገድፎ። نعم. ኢሉ እቲ ኩሉ ኻይብ ኣይከይድን እዩ። سبحان الله. እስኻ ሊላህ ኢልካ ደውፅኻያ ታንያ ናትካ نعم. ረቢ ክቕበለልካ እዩ። نعم. እሱ ሃፍታም ይኹን፣ ቀሽሽ እኳ ኹን ብዘረብኡ፣ እስኻ ንሓንቲ ሓንቲ ይጎድለካን እዩ እስኻ። نعم. እዚ ኣየድልየና ከከይድና እዚ እስከ ረኣይዎ እስከ ከመይ እዩ? ላ፣ ላ፣ ኣየድልይን ይኹን። نعم. እስኻ ርኢኻያ ኣለኻ፣ نعم. ኣሸፊቑካ ሃብ። ድሕር ቀሽሹካ ነብሱ ይቕሽሹ። نعم. ንዓኻ ይቐሽሽ። نعم. ላኪን እስኻ እቲ ኣጅርኻ፣ እ? نعم. ኣይትጎድለካን ኣይትጎድልን እያ፣ إن شاء الله. فعلا. بإذن الله. ኩላ ግዜ ከም ዝበልካዮ ወላ እኮ ጥንቃቐ ትገብር፣ ንገለስ ሙሕታጅ እዩ፣ ገለ ኢልካ ኣለኻ። ገለ ገለ ሰብ ኣሎ ክትህብ እንድሕር ርኢካ፣ ነዚኦም ኣብዚ ጽርግያ ዘሎ ኣይትሃቦም ኢኻ። እዚኣቶም እንታይ ትፈልጦም? እዚኣቶም ከዋህልሉ እዮም ዝውዕሉ ኢሉ ኣይፍለጥን እዩ። نعم ገለ ገለ ህልው ኾኑ፣ ላኪን ንኹሉ ሓደ ክትገብሮ ኣይትኽእልን ኢኻ። ክንደይ ሽጉራት ኣለዉ፣ ክንደይ ጽጉማት ኣለዉ፣ ጉልባቡ ክቐልዕ ዘይደሊ፣ ነዚታት ስኒ ንሕና ኣብቲ ልቢ ናይ ወዲ ሰብ ክትኣቱ የብልካን። ولذلك እዛ ኣርእስቲ ናይ ንያ ሒዝናያ ዘለና ዓባይ ጉዳይ እያ። ولذلك حديث أبي هريرة رضي الله عنه في رواية إمام مسلم ዘኪሮማ ዘለዉ ኢማም ነወዊ፣ إن الله لا ينظر إلى أجسامكم ولا إلى صوركم ولكن ينظر إلى قلوبكم وأعمالكم. ረቢ الዓለሚን ሲ ግዳማዊ ቅርጹ ማሻኣላህ ኣከዳድንኡ ከምዚ እንድዩ ዝበሃል ወይ ድማ በቲ ቅርጺ ናቱ ኣይኮነን ድርኢ፣ ولكن ينظر إلى قلوبكم وأعمالكم። እዚኣ ሕጂ ዓባይ እያ። ረቢ الዓለሚን نظر الله عز وجل ሲ ኣብታ ልቢ እያ ደላ። እዛ ልቢ እዚኣስ እንታይ እያ ትብገስ ደላ? ሊላህ ድዩ? ብእኽላስ ድዩ? ወላ ርያእ ድዩ? ስማዕ ድዩ? ينظر إلى قلوبكم. هذا حديث عظيم. طبعا እዚኣ ሕጂ ኣብ ክልተ እያ፣ ዙ ሓደይን እያ ዘይማትው። يا سلام. ምክንያቱ እንታይ መሲልካ? ينظر إلى قلوبكم ጥራይ ኣይኮነትን። نعم. إلى قلوبكم وأعمالكم. وأعمالكم. يا سلام. ሕጂ ገለ ሰብ ኣሎ፣ ሕጂ ብዙሕ ሰብ እንታይ ይብል? ናይ ዝሰገድካ እኮ ኣይኮነን። ልብኻ ክጸሪ ኣለዎ። ሹፍቲ ረኢ። ሓቂ ትመስል። نعم. ወይ ሕጃብ ናይ ዝኸደንካ ኣይኮነን፣ ልብኻ ጽሪ ኣለዎ። እንታይ ሕጃብ፣ ልብኻ ድሕር፣ ላ። ኩሉ ክተማልኦ ኣለካ። ክልቲኡ። ክልቲኡ። يا سلام. እንተ ደኣ ስለ እንተ ዓመል እቲ ቀልቢ ተጸርዩ፣ እቲ ትእዛዝ ከዓ ክትፍጽሞ ኢኻ። نعم. እቲ ኢማን ዝበሃል ናይ ብሓቂ ኢማም نعم. እንታይ ኣበይ እዩ? نعم. ሓደ ኣብ ቀልቢ፣ نعم. ኣብ ልሳን፣ وكذلك في الجوارح. في الجوارح كمان. نعم. እቲ ኢማን هو. يزيد بالطاعة وينقص بالمعاصي. بالمعاصي. እዚ ሕጂ ሰብ እንታይ ኢለ ክብል ሰረብ፣ ሓታ ነቶም ከምኡ ዝብሉ ረሱል መሊሱሎም እዩ። نعم. وأعمالكم ኣላ። ሓንቲ። ላኪን ኣሳስ እንታይ እዩ? እቲ መሰረት እንታይ እዩ? መሰረት ናይ ስራሕ፣ ቀልቢ እዩ። ሓንሳብ ሓንሳብ ንያ ናትካ፣ ብንያ ናትካ ኣጅሪ ትወስድ። ላኪን ንያ ናትካ ጽቡቕ ድሕር ዘይኮነ፣ ወላ ዓመል ጽቡቕ ተገበርካ፣ ኣይዋ። ኣጅሪ ትወስድን። ኣይትወስደሉ። ንዑ እያ ተረድኣና ደላ። ንዑ እያ ተረድኣና። ኣይዋ። ኣማ ላኪን ምሽ ኣድላይ ኣይኮነን፣ ኣይኮነን እቲ ናይ ደገ። نعم. ናይ ደገ እውን ኣድላይ፣ ላኪን يا እቲ سلام. ኣሳስ እቲ መሰረት ኣየን እዩ? ኣብ ልቢ። ኣብ ልቢ ሓደ። يا سلام. ካልኣይ ከዓ እንታይ ንርዳእ? إن الله لا ينظر إلى صوركم إلى أجسادكم. ሓደ ሰብሲ ቀይሕ ክኸውን፣ ነዊሕ ክኸውን፣ ጉልቡት ክኸውን፣ እዚ ረቢ ሂብዎ፣ ክልቂ ናቱ እዩ። ኣይዋ፣ ኒዕማ። ኣይቅይርን። نعم. ኣይቅይርን እዩ። صح ولا ما صح? نعم. ላኪን ንስኻ ክትቅይሮ ትኽእል ረቢ ዝኣመረካ ነገር ኣሎ። ንያ ናትካ ክተጸብቕ፣ ኢማን ናትካ ክትውስኽ፣ ተቕዋ ናትካ ክህልወካ፣ ዓመል ናትካ ክትጽብቕ፣ ኣኽላቕካ ክትዕርዮ፣ نعم. ጽቡቕ ዘረባ ንኽትዛረብ። نعم. እዚ ረቢ ኣሚሩና እዩ። እዚ ጻዕሪ የድልዮ፣ ወላ ሓንቲ። ይከኣል እዩ ኸዓ፣ ዘይከኣል ኣይኮነን። نعم. نعم. ومن يستعفف يعفه الله، ومن يستغني يغنيه الله. ومن يتصبر يصبره الله. وما أعطي أحد عطاء أوسع من الصبر. نعم. العلم بالتعلم والحلم بالتحلم. ከምኡ ኣሎ። ሕጂ ኩሉ ነገር ሲ ኣኽላቕ ነገር ክትዕርዮ ትኽእል ኢኻ። يا سلام. እሱ እዩ ዝብለና ረቢ። يا سلام. ቀልቢ ነገር ከዓ ክዕረ ስለ ዝኽእል እዩ ረቢ ከምኡ ዝብለና ዘሎ። ኣይዋ። ክንዕርዮ ንኽእል፣ ንያ ተገይርና፣ ዱዓ ተገይርና፣ ረቢ፣ ኣዕርዮ፣ ሰሊም ቀልቢ ሃበና። اليوم لا ينفع المال ولا بنون إلا من أتى الله بقلب سليم. ምክንያቱ ረቢ እዚኣ ቀልቢ እዚኣ ማራ እዩ ሰሊም ክትከውን ትደልያ። يا سلام. ካብ ምንታይ ሰሊም? ካብ ሽርኪ፣ ካብ ሽቡሃት፣ ካብ ኩፍሪ፣ ካብ ኒፋቅ፣ ካብ ሕቕድ፣ ካብ ሓሰድ፣ ካብ ሑብ፣ ያኒ ሑብ غير الله። نعم. ሑብ ኣሎ ዓይነት نعم. خشية من غير الله። ብዙሕ ነገር ኣሎ፣ ረጃእ ወገለ፣ ኩሉ ናይ ቀልቢ እዚ። نعم. ሰሊም ክትከውን ረቢ እዩ ዝደልያ። يا سلام. ሳሕ ወላ ማሳሕ? ነዓም። እዚ ኸኣ ጻዕሪ የድልዮ ኣስለን። ያ ሰላም። ድሕር ጽዒርካ ወላሂ ክትረኽቦ ትኽእል ኢኻ። ያ ሰላም። ኩላማ ኢማንካ ወሲኹ፣ ነዓም። ረቢ ስብሓናሁ ወተዓላ እንዳጸረየ ይኸይድ። ያ ሰላም። ሕጂ ሓንሳብ ሓንሳብ ኣሎ ቀልቢ ኣንዋዕ ኢሎምኻ። ቀልቢ ሰሊም ኣሎ፣ ነዓም። ቀልቢ መሪድ ኣሎ፣ ስብሓንላህ። ቀልቢ እንታይ ኣሎ? ነዓም። ሓታ ይመውት ድሕር ሱቕ ኢልካ ሪኢኻ። ያ ኣላህ። ሕጂ ንሕና ሓንሳብ ሓንሳብ ኣካላትና ድሕር ሓሚምና ንጓየ። ሙስተሽፋ ንኸይድ፣ ኣብ ዓበየ ሙስተሽፋ መን ኣሎ ንፉዕ ዶክተር? በል ገዛ ሸይጥና ምምክን ወጻኢ ንዕለጅ። ነዓም። ንምንታይ ኣካላትና? ወላሂ እዚ ኣካላትና ዝኾነ ዓይነት ሕማም፣ ድሕር ሙት ኢልካ ተጋላጊልካ ኢኻ ኣብዚ ሕማም ናይ ኣካላት። ነዓም። ሳሕ ወላ መወዳእታ ኣለዎ። መወዳእታ ኣለዎ። ኣይዋ። ላኪን ናይ ቀልቢ ሕማም መወዳእታ የብሉን። የብሉን፣ ፍዕለን። ክሳብ ናር ጀሃነም ተእትወካ፣ ያ እንታይ ኣላህ። ገድሽ? ነዓም። ስለዚ ካብቲ ሕማም ናይ ኣካላትና ነዓም። ካብኡ ንላዕሊ ናብ ምንታይ ክንግደስ ኣለና? ናብቲ ናይ ቀልቢ። ናይ ቀልቢ ሕማም ነዓም፣ ክገድሰና ኣለዎ። ነዓም፣ ነዓም። ድሕር ሓሚማ ርኢናያ፣ ኢማምና ጎዲሉ ድሕር ርኢናዮ፣ ድሕር ናይ ሓውና፣ ኣስላማይ ሓውኻ ተባሂሉ ወይ ዝኾነ ወዲ ሰብ ሕማቑ ትፈቱ ተኾንካ ሕማቕ ኣለኻ። ኣይዋ። ሓሊፉሉ ድሕር ትሕስዶ ኾንካ፣ ነዓም። ሕማቕ ኣለኻ። ሳሕ ወላ ማሳሕ? ሳሒሕ፣ ሓቂ። ስለዚ ሲ እቲ ዱዓ ንረቢ ገዲፍካ ዱዓ፣ ተስፋ ናይ ረቢ ገዲፍካ ናብ መኽሉቕ ድሕር ትጽበ ኾንካ፣ ነዓም። እዚ ሕማቕ ኣለኻ። ፍዕለን፣ ፍዕለን፣ እዚታት ሕጂ ፍዕለን። እዚታት ክዕረ ኣለዎ። ያ ሰላም፣ ፍዕለን፣ እዚ ናይ ሓቂ። ቀልቢ። ስለዚ ሓቂ። ረቢ ስብሓነሁ ወተዓላ ኩሉ ናይ ቀልቢ እዩ ዝርኢ። ነዓም፣ ፍዕለን። ነዓም። ዳሕራይ ቀልቢ ላኪን ተሰሊሓ ኣላ ፊ ጀሰድ ሙድቓ። ሙድቓ። ኢዛ ሰለሐት ሰለሐ ልጀሰዱ ኩሉ። ወኢዛ ፈሰደት ፈሰደ ልጀሰዱ ኩሉ። ኣላ ወህያ ኣልቀልብ ኣልቀልብ ኢሉ። ኢሉ። ነዓም። ቀልቢ ሙሂማ እያ። ንዓ ክንዕርያ ኸኣ ክንጽዕር ኣለና። ነዓም። ረቢ ስለ ክትዕረ ስለ ትኽእል እዩ ረቢ ድብለና ብኣ። ኣማ ናይ ኣካላትና ኻላስ ረቢ ነዊሕ ድዩ ሓጺር ድዩ ቀይሕ ድዩ ጸሊም ገይሩካ፣ እዚ ኻላስ ብኢድካ ኣይኮነን ጠፍጢፍካዮ። ነዓም። ረቢ ኣቢሉካ። ላኪን ኣብ ምንታይ እዩ ድሓስበና? ነዓም። ኣኽላቕና ክንዕርዮ፣ ዲንና፣ ንያናትና፣ ተቕዋናትና፣ ኢማናትና፣ እቲ መገዲ ሓቂ ክንደሊ፣ ክንጽዕር። ከምቲ ናይ ኣዱንያ። ሓቂ። እዚ እዩ ረቢ ክህድየና፣ ኢማንና ክወስኾ። ኣብዚ ኸኣ ቀንዲ ተገዳስነት ክህልወና ኣለዎ። ፍዕለን፣ ፍዕለን። ነዓም። እዚኣ ሓዲስ እዚኣ ኩሉ ሰብ መብዛሕትኡ ይሓፍዛ እዩ። ሓዲስ ሳሒሕ ፊ ሪዋየት ሙስሊም ኣላ። ወላኪን የንዙሩ ኢላ ቁሉቢኩም ሲ ብክልቲኣ ሰብ ክርድኣ ደሎስ ጌጋ ከይርድኣ ድበልካያ ኣገዳሲት እያ። ነዓም። ብዙሕ ሰብ ኣሎ፣ እንታይ ናይ ተዛረብካ መዓስ ኮይኑ፣ እንታይ ናይ ዝተኸደንካ ዓባያ መዓስ ኮይኑ፣ ከምዚ እንድዩ እንዳበለ፣ ከኣኑ ነቲ ሰብ ስኒ ከምዚ ልቡ ዝሪኦ ደሎ ብናይ ልቡ ዝዛረብ ማለት እዩ። እዛ ልቢ እዚኣ ድማ ከምዚ ዝበልናዮ ብጀካ ረበል ቁሉብ ተዘይኮይኑ ካሊእ ድፈልጣ የለን ማለት እዩ። ወሊዛሊክ እንድሕር ደኣ ረቢ ስኒ የንዙሩ ኢላ ቁሉቢኩም ተይሉና እንታይ ክንዕሪ ኢና? ናይ ኢኽላስ ክንዕሪ ኢና። እቲ ጸጽቡቕ፣ ጸጽቡቕ፣ ጸጽቡቕ ክትመልእ ኣለዋ ማለት እዩ። መሓበቱላህ፣ መሓበቱል ሙስሊሚን፣ መሓበት ኢኽዋነክ፣ ንድኻ ተረኣኻ ትድንግጽ፣ ጅራንካ ተረኣኻ፣ ያዕኒ ሕማቕ ክትርኢ ከለኻ ናብ ጽቡቕ ትመርሕ። እዚ ኩሉ እዚ ናይ ጽቡቕ። ከምኡ ድማኒ ሕማቕ፣ ሕማቕ ፋስድ ደበለ ድማ ከም ሓሰድ ድዩ፣ ሕቕዲ ድዩ፣ ጽልኢ ድዩ፣ ከም ዝበልካዮ ኣሎ ገሊኡ ሰብ ናይ ጽቡቕ ናይ ሰብ ስኒ፣ ማሻኣላህ፣ ኣልሓምዱሊላህ፣ እንቋዕ ረቢ ሃቦ ደይብል ኣሎ። ገለ ከምዚ ከምዚ ኮይኑ፣ ላላ፣ እዚ እንታይ መሲሉካ ገለ ኢሉ፣ ነተን ሕማቕ ናይ ቀደም ዝነበራ ወይ ሕማቕ ነገር ንዑ ጥራሕ ይዝክር ማለት እዩ። ላ፣ ሙስሊም ሓሰድ የብሉን፣ ሕቕዲ የብሉን። ኢዘን እዛ ሓዲስ እዚኣ ሲ ንኩሉ ኩነታትና ናይ ኣዱንያን ናይ ኣኼራን ሲ ትዕርየልና። ፍዕለን፣ እሱ ሕጂ እንታይ ኢሉ ዘሎ፣ ኩሉ ግዜ እኮ ኢሎምኻ እታ ሸጀራ፣ እታ ኦምሲ ኣብ ቀልቢ እያ ዘላ። ያ ሰላም። እዚ ደገ ጽላለት እዩ። ሕጂ ሰብሲ እንታይ ነይሮም፣ ሃገረሰብ ነይሮምሲ፣ እታ ጽላለት ጎቢጣ ኣብ ጎቦ ላዕሊ እያ። ሕጂ ነቲ ጽላለት ኩዑት የብልዎ፣ ትኽ ከብልዎ። ሓደ ክገይሽ ይሪኦም ኩሉ ግዜ፣ ነቲ ጽላለት እዮም ትኽ፣ እንታይ ኢኹም ትገብሩ ዘለኹም? እዛ ጽላልሲ ቁርቁ ትኽ ተትብል ነዛ ዓድና ምጽለለቶ ነይራ። እምቧ፣ ጽላለት ነታ ኦም ትኽ ኣብልዋ እምበር፣ ጽላል ዳ እንታይ ትኽ ተብልዎ? ኣይዋ። ስለዚ ንሕና ኸኣ እቲ ቀልቢ ትኽ ተይሉ እዩ እቲ ደገና ትኽ ደብሎ ጎይታ። ያ ሰላም። ሕጂ እንታይ እዩ ሰብ ከፊኡ፣ እንታይ እዩ ዘመን ከፊኡ? ላላ ኣይኮነን። ረቢ ስብሓነ ወተዓላ፣ ኢነ ኣላህ ላ ዩገይሩ ማ ቢቀውሚን ሓታ ዩገይሩ ማ ወላሂ ቢኣንፉሲሂም። ነብስና ኣብ ጽቡቕ ተትቕይር፣ ናም። ንበይኑ ኸ ለዛ ህበካ። ያ ሰላም። ኢማን፣ ተቕዋ፣ ፍርሃት ናይ ረቢ፣ ኢኽላስ፣ ስድቅ፣ መሓባ ሰብ፣ ኸይር፣ ገለመለ፣ ወላሂ ንበይንኻ ጥሚና ንበካ። ኣዱንያ ወላ ሸቕላ ይረፍዓልካ ጎይታ። ናም። ናይ ረቢ እንዲሱ። ናም፣ ናም። ላኪን ንሕና እዚ ኣብኡ እንሻቐል፣ ኣብ ናይ ደገ ንሻቐል። ናም። እቲ ደገ ክንዕርዮ፣ ወላሂ ደገ ረቢ እዩ ዝዕርዮ። ናም። ሳሕ ወላ ማሳሕ? ሓቂ፣ ሓቂ። ላኪን ንሕና ረቢ እንታይ ኣቢሉና፣ ኣበይ ቀይሩ ኢልና? ናም። ንስኹም ጥራይ ቀልቡ ክቐይሮ እሞ ናይ ደገ ኣነ ኣለኹ ኣነ ኣለኹ። ዋዕድ ናይ ረቢ እዩ እዚ። ናም። ስለዚስ ሓደ ሰብ እንታይ እዩ ዝበሃል፣ መርፍእ ጠፊኣቶ ኣብ ገዛ ሙሉእ ለይቲ ኣብ ሻርዕ ክደሊ ሓዲሩ። ኣንታ እንታይ ኻ ሻርዕ መርፍእ ጠፊኣትኒ፣ ናበይ? ኣብ ገዛ። እሞ እንታይ ኣብ ደገ ትደልያ? ልቺ ዘይብለይ፣ ብርሃን የብለይ። ኣብ ደይ ቦትኡ ኸይዱ። ኣብ ደይ ቦትኡ ኸይዱ። ሕጂ ከምኡ ኢና ዳርጋ። ኣይዋ። ኩሉ ሲ ናይ ረቢ እቲ ናይ ልቢ ምግዳስ፣ ምቕያር ናይ ረቢ ኢማንና ከመይ ይኸውን፣ ናብ ረቢ ውጃህ፣ ኢፍቲቃር ናብ ረቢ ህልወና፣ ዕጁብ ከይህልወና። ንስኻ እኮ ወላ ብዙሕ ተሰሪሕካ፣ ኣነ መን ከማይ ድሕር ኢልካ፣ ምሽክላ እዩ። ኸላስ፣ ተባላሽያ። ንረቢ፣ ወላሂ፣ ረቢ ወፊቑኒ ኢልካ ክትብል ኣለካ፣ ኣልሓምዱሊላህ ክትብል ኣለካ እምበር፣ ድሕር ክትብጥረም ኮንካ፣ እዚኣቶም ከምዚኦም፣ ንሕና ሱብሒ ሰጊድና፣ ንሕና ካልእ ንገብር፣ ያ ኣላህ። ሱብሒ ጥራይ ኣይኮነን፣ ቅያመ ሌል ከማን ኣሎ። ፋሕ ኣቢልካ። ኩላ እዚ ናይ ቀልቢ እዩ ወላሂ እዚ። ሙሲባ እዩ። ሕጂ ሲ ወላሂ እዚ ናይ ቀልቢ ዓቢ ዓቢ ነገር እዩ። እታ ቀልቢ ኢሎምኻ ከማን እንታይ እያ ትደሊ? ልክዕ ሕጂ ከምዚ መዝረዓ፣ ከምዚ እንታይ ጀርዲን እያ። ሕጂ ጀርዲን ኩሉ ግዜ ትጻድያ ትኾንካ፣ እቲ ሰሳዕሩ ሕማቕ ትብሎ፣ ማይ ተስትያ፣ ድኹዒ ትህባ፣ ድድልያ ነገር ትህባ ትኾንካ፣ ኩሉ ካብኣ ትወጽእ ክትሪኣ ደስ ዝብለካ፣ ካብኡ ትወጽእ ኩሉ ጽቡቕ። ላኪን እተ ንዓ ዝከላኸለላ ዝነበረ፣ ከምኡ ዝጽዕረላ ነበረ ኣቦ ተሞይቱ፣ እቶም ቆልዑ ገዲፎማ፣ እንታይ ትኸውን? እሾኽ፣ ዕንቅርቢት፣ ተዓኑ። ተዓኑ። ቀልብና ኸኣ ከምኡ እዩ። ድሕር ሰሊም ክኸውን ደይጸዓርናዮ። ረቢ ሰሊም ቀልቢ ሃበኒ ትብል፣ ትጽዕር፣ ትጃህድ፣ ትሳምሐ ናስ፣ ረቢ ተዋሂቡካ ኸይር ክትገብር ንያ ናትካ ጠይብ፣ ተወኽበካ ምስ ሳሊሕን ኮፍ ትብል፣ ኢማንካ ዝውስኸካ ቦታ ትኸይድ፣ ናይ ኢማን ዘረባ ትዛረብ፣ ቁርኣን ትቐርእ፣ ዝክር እዚታት ድሕር ደይኮነ፣ ፈቲኻ ጸሊእካ እታ ቀልብኻ እንታይ እንዳኾነት እያ ትኸይድ? እንዳተበላሸወት ትኸይድ። ዳሕራይ ኩሉ ሕማቕ እንዳበቆለ ኸይድ፣ ፈቲኻ ጸሊእካ እታ ፈራምል ተኻ ማለት እዩ፣ ጸልማት ይኣቱ። ሓታ ረሱል ሰለላሁ ዐለይሂ ወሰለም ኢሉ፣ ኣይ ማዕስያ እንታይ እያ ትገብር ኣብ ቀልቢ? እዋ፣ ኑቕጣ፣ ኑቕጣ፣ ኑቕጣ። ኩላ ድማ ምስ ልቢ እተተሓዘት እያ። እዛ ናይ ልቢ ንብላ ዘለና ዓባይ ኣርእስቲ ምስዛ ናይ እኽላስ ሒዝናያ ዘለና። እንሻኣላህ እቲ ግዜ ሕጂ ኣኺሉ ኣሎ። ኣብ ድመጽእ እውን እዚ ናይ እኽላስ ኣብኡ ኢና ዝያዳ ክንዛረበሉ ዘለና። እንሻኣላህ ክንምለሶ ኢና። ረቢ ይወፍቐና። ክቡራት ኣሕዋተይ ኣሓተይ፣ ትሕዝቶና ናይ ሎሚ ኣብዚ ንውድእ። ክሳብ ኣብ ድመጽእ ንራኸብ ነስተውዲዕኩም ኣላህ። ወሰላሙ ዓለይኩም ወራህመቱላሂ ወበረካቱ።